ሕማም ጌርካ ዶ ዘርኣይ ሓወይ? እሞ እንታይ ዶ ክንገብር? እቲ ሕምባሻስ ኣብቲ ከባቢ ገዛውቶም ዶ ዋላስ ኣብዚ ቆልዓ ክልእኽ? ናይ ምንታይ ሕምባሻ? ወለኮ እንድብስ ዘይኮና ንኸይድ ዘለና። ዋ ንዕሞ ከፈለ። ስምዒ እንዶ፣ ንሓዘን ዶ ኣይኮንና ንኸይድ ዘለና? እንዳ ሓዘን እወ። ሕምባሻ ዘማልእ ምኽንያት እሞ እንታይ ኣለና? ዋ ዘርኣይ፣ እምበር ዶ እዚ ትብሎ ዘለኻ ይርድኣካ ኣሎ እዩ? ዋ ክንድብስ ዘይኮና ንኸይድ ዘለና። ግደፍና እንዶ፣ ካብ ብኣካል ከይድካ ጽንዓት ይሃብኩም ምባል ዝዓቢ ደበስ እንታይ ኣሎ? ዋ። እዋ እንዶ ኣይትበሊ። መደብ ጌርና፣ ግዜና ሂብና፣ ነጸናንዖምን ንበጽሖምን ኣለና። ኣንታ እንታይ ኢኻ? ካብዚ ንላዕሊ ተስፋ፣ ካብዚ ዝዓቢ ደበስ እንታይ ኣሎ? ግድን ዲና ተኾልኪልና ክንከይድ? ዘርኣይ እንታይ ኢኻ ኾንካ? እዚ ብኣና ዝተጀመረ ድዩ? ናብ እንዳ ሓዘን ደበስ ሒዝካ ምኻድ ብኣና ዝተጀመረ እዩ? ዘሎን ዝነበረን ባህሊ ዶ ኣይኮነን? እንታይ ሕጂ ንሕና ዘይንቡር ንግበር ባህሊ ነጥፍእ ዲኻ ትብል ኣለኻ? ኖ፣ ኣነ ንቡር ነጥፍእ ኣይበልኩን። እንታይ ደኣ? ንቡር ደኣ እዚ ንገብሮ ዘለና እኮ እዩ። ሓዘንተኛ ከኣ ምጽንናዕ እዩ ዝደሊ መስለኒ። ካብዚ ንላዕሊ ንቡር የለን። ዘርኣይ፣ እዚ ሓዘን እኮ መጀመርታና ኣይኮነን ንበጽሖ ዘለና። ሓንሳእ በጺሕና ኢና። ሕጂ ኸኣ ካልኣይ እግርና ኸኣ ትሕዝቶና ሒዝና ንደብስ እየ ድብለካ ዘለኹ። ግዜ ምትእኽኻል ኣብዩኒ እምበር ኣነ ጸብሐይ ሰሪሐ እንጀራይ ሰንኪተ ክድብስ እዩ ዝግብኣኒ። ኦ። እንታይ ኾንካ ኦ ትብል? ንኹሉ እቲ ገዛ ዝመጽእ ዝበጽሕ ዝቕረበሉ መግቢ ድዩ ሻሂ ድዩ ካልእ ካልእ መን ዘምጽኦ ድዩ? ብደበስ ዝመጸ ዶ ኣይኮነን? ኣቱም መን ተሓጒስሉ እዩ? እቲ ክበጽሕ ዝመጽእ ኸኣ ኣብ ገዝኡ በሊዑ ሰትዩ ዘይመጽእ ንምንታይ ንሰብ ደሸግር? ዎ ዘርኣይ ሎማዓንቲ ፈጺምካ ኣይጠዓኻን ኣይጠዓኻን ዋእ። እዋእ እንዶ ኣይትበሊ። ኣብ ነፍሲ ወከፍ ሓዘን ሕምባሻ ሒዝካ ተኸይድካ፣ ኣብ ነፍሲ ወከፍ ውራይ ኣረቅን ሽኮርን ሒዝና እንተኸይድና ደኣ እሞ ናብራ ደኣ እሞ ብኸመይ እዩ ክምራሕ? ዋእ ኣታ ከምዚ ኣብዚ ሕብረተሰብ ዘይዓበኻ ነዚ ባህሊ ናይዚ ሕብረተሰብ ዘይትፈልጦ ሓድሽ እምበር ኮንካኒ። በዚሑ በዚሑ ኣመና በዚሑ በጃኺ ኢለኪ። ካብቲ ንናብራና ዘገድሰና ንላዕሊ እኮ ኣብዚ ምብጻሕ ዶ ሓደ ዶ ድወጽ በዚሑ። እሞ ሕጂ ዋጋ ክልተ ሕምባሻ ምኽባር እዩ ደዛርበካ ደሎ። እ? ክልተ ሕምባሻ ዶ ድማ እዩ? ሓደ ኸ ዘይኣክል? ዋ በጃኻ ኢለካ ኣይተሕፍረና ክተዋርደና ኢኻ እስኻ። ሓደ ኢልካ ኣይከይድ እዩ እንዳ ሓዘን ክልተ ሒዝካ እዩ ዝድበስ። እሞ እዚ ደኣ ጥፍኣት እንድዩ። ጥፍኣት ኣይኮነን ግዴታ እዩ። ግዴታ እዩ ወረ ትብለኒ መን እዩ ዘገድደኪ? እስማ ወንድፈስ ቅዱስ ሎማዓንቲ ገለ ኢኻ ኮንካ ንስኻ ገለ ኢኻ ኮንካ በቃ። ሕራይ እቲ ሕምባሻ ዲኻ ጸሊእካዮ? ገዲፈዮ ኣለኹ። ደስ ግደፍዮ በቃ። እወ ገዲፈዮ ክብለካ ግን ጥራሕ ኢደይ ኣይከይድን። እንታይ ሒዝኪ ደኣ ትከዲ? ሽኮረይ ሒዘ ኸይድ። እሞ እዚ ደኣ እንታይ መለሱ? ዋ! ገነት፣ ኣነ ወጻኢታትና ክንኪ ደሊ ኣለኹ። ኣካይዳና ነጽብብ፣ በጃኺ ኣካይዳና ነጽብብ። ዋ! ምጽባብ ጥራይ ዘዋጽኣና። ኣየናይ ገፊሕን ዘይእርኑብን ኣካይዳ ኣለና እዩ ይጽበብ ዶ ይነኪ ዶ ትብለኒ? እዚ ተኾልኪልናዮ ንኸይድ ዘለና እሱ ይትረፍ እየ ዝብል ዘለኹ ኣነ። ኖ ኖ ሎማዓንቲ እስኻ ኣይጠዓኻን። ዋእ! ረኺበ። ከምኡ ጌርና ተጣፊእና? ወይ ይገርመኪ፣ ናይ ምጥፋእስ ግደፍዮ እባ። ኣይህልን እንዲና ኢልና። እንታይ ጉዱ? ኣብቲ ገዛ ኸኣ እንድዒ ሕቱኽቱኽ ክትብል ከመይ ኢላ ዓረብዚ ግዜ ፈጺሙ እዩ ዘየርድኣካ። ኣታ ኣነ ኸኣ እሞ የለኹን። እኳ ጠቕላላ እየ የለኹ። ሕጅስ ሲስተር ገነት ካብ ዘይረኽባስ ክንደይ ገይረ ኣለኹ። ንስኽን እኳ ትሕሻ ትኾና፣ ኣቲ ከመይ ኣላ? እንታይ ኸነሕይሽ ኢልክና ኢኺ፣ ዋላ ንሕና ኣይንራኸብን ኢና ዘለና። ዋይ፣ ንስኻትኩም ዝኾነ ንፉዓት ኢኽን ነይርክን። ኣይትርሓስ። እንታይ እሞ ኩልኻ ተነፋዕኻዮ እምበር ብሓደ ወገን ነፊዕኻ እንታይ ዋጋ ኣለዎ ኢልክዮ? ክልቴኽን እሞ ንፉዓት እንዲኽን። ንዓና ከኣ በልልና እምበር። ኦይ፣ እንድዒ ጓለይ። ኣይትሓዝለይ ደኣ እምበር ሲስተር ከም ቀደማ የላ። ኢሂ፣ እንታይ ኮይና? እንታይ እያ ኮይና እሞ ክብለኪ? ብሰብ ምግዳስ ገዲፋቶ እያ። ፈጺማ ተገዳስነት እያ ኣጥፊኣ ዘላ። እንታይ ትዛረቢ ኣለኺ መኣዛ? ከም ሲስተር ገነት ዝግደስን ሰብ ዝኣኻኽብን ከሎ እዩ ጓለይ ማዓረይ። ኣየ ትርሓስ፣ እስኺ ናይ ቀደም ዝነበረቶ ኢኺ ትገልጺ ዘለኺ። እዛ ሲስተር ትብልያ ዘለኺ፣ እዛ ቀደም ዝፈልጣ ሲስተር ዶ ኣይኮነትን መኣዚተይ? ቀደም ከምዚ ትገልጽያ ዘለኺ ግድስቲ ነይራ፣ ሓቅኺ። እንተ ሎሚ ግን ከምኡ ኣይኮነትን ዘላ ንብለኪ ኣለና። ኣየናይቲ ቀደም ትብልዮ ዘለኺ? ወይ፣ ኣቲ ትርሓስ በጃኺ ከመይ ገይረ እሞ ከረድኣኪ? በጃኺ ግደፍና። ሰብ ድማ ብሓጺር ግዜ ልወጥ እዩ። ገለ ነገር ሰብ ኣብነት ሃብኒ እምበር። ሕራይ። ናይዚ ሓጺር ግዜ ኣብነት ዶ ክነግረኪ? ሕራይ። መዓስ እዩ? ኣብዚ ቀረባ እዋን እዩ እዚ ንግደትና። ንግደት ናይ ጋብር። ሕራይ ጽቡቕ። ሽዑ ከይትርስዖ ኢለ ቴሌፎን ደዊለ ነግራ። ግርም። ጓል ገርሀ ልባ ሆየ ኸኣ በሊ ምስ መምህር ሒዝክዮ ምጺ ኢለያ። መሓዛይ መዓረይ ኣይኮነን ምስ መምህር ክትመጽእ ንገዛ ርእሳ እውን ኣይመጸትን ሽትት እያ ኢላ። ኤህ፣ ውይ፣ መኣዚተይ ገለ ነገር ኣጋጢምዋ ኣሎ ማለት እዩ እምበር። ትግደፍና፣ እንተ ኮይኑ ዘይጥዕማ። ክትመጽእ ደለይትን ኮይና እምበር። ከማን ክትፈልጢ ካብ ስራሕ ዕረፍቲ እያ ነይራ። ውይ፣ በዚኣ ጥራይ ተኾንክስ ኣይትጋገዪ። ደሓን፣ ደሓን። በዚኣ ጥራይ ኣይኮንኩን። ብዙሕ ነገር ኣስተውዒለላ ኣለኹ። እንታይ ትብሊ ኣለኺ መኣዛ? ኣነ እሞ ምስታ ዝፈልጣ ሲስተር ገነትን እዚ ትብልኒ ዘለኺ ኩሉ እኮ ተሓዋዊስኒ። ዋ፣ ሕራይ ንስኺ ከ እንተ ኾንኪ ደይመጻኺ ደዊልክላ ዶ? ኣይድውልን እባ ደኣ። እንተ ኮይነ ኢለ እየ ዝድውለላ። ስምዒ እሞ፣ ፍቕሪ እኮ ክልቴኻ ብማዕረ ክትሕልዋ እዩ ዝግባእ መስለኒ። ብሓደ ወገን ጥራይ ትሕሎ ኣይመስለንን። ውይ፣ ኣቲ ማእሲ እንታይ ማለትኪ ኢኺ? እንታይ ደለዎ ኣይተሓተትክያ? እዎ፣ እቲ ሓቂ ዶ ክነግረኪ ትርሓስ? ሕራይ። ኣነ ዘይኮንኩ ደዊለ እንታይ ኮንኪ ዘይመጻኺ ክብላ ዝግበኣኒ፣ ንሳ እያ ደዊላ ዘይመምጺኣ ምኽንያት ክትዛረብ ነይርዋ። ስለ ዘይደለየት ግን ኣይደወለት ኣይመጸት። ሕራይ፣ ከምኡ ትገብር ይግበኣኒ ነይሩ ካብ ዘይኮነኸ? ዋ፣ እስኺ ኸኣ ትሓትያ። እንታይ ደለዎ እዩ ሰብ እኮ ደሓን ኣሎ እንዳበልካዮ ብዙሕ ነገር እዩ ዘጋጥሞ ማእዚተይ። እንታይ ከም ዘጋጥሞ እንታይ ትፈልጢ? እቲ ግደፍና፣ ሕማቕ ነገር እኮ ኣይክወልን እዩ። ሓደ ነገር ኣጋጢሞ ተዝኾን ከኣ ምሰማዕናዮ። ኖ መኣዛ፣ ከምኡ ትብሊ የብልክን። ንሳ ከምኡ ትገብር ግቡኣ እንድዩ ነይሩ፣ ካብ ዘይኮነስ ክኸውን ዝግባእኪ ኣይገበርክን። እሞ፣ ሕራይ እስኪ እንታይ ዘይገበርኩ? ንፍዕቲ። ከምቲ ቀዲምኪ ዝበልክዮ ፍቕርኽስ ናይ ኩልኺ ሓለዋ እያ ተድልያ ኢልክኒ ሓቀይ? እወ። እንታይ ኮይና ዘይመጸት ፈሊጥኪ እንተ ትኹርዪ ኔርኪ፣ ኣነ እውን ምደገፍኩኺ ነይረ። እዚኣ ግን። እዎ፣ ኧረ በል ጓለይ፣ ስቕ ሓይሽ። ኣደይ ደኣ እዚኣ ጸሓይ ኣይትብርትዓን ዶ? ነዊሕ ገይራ ሓቀይ? ምብርታዕስ ትብርታዕ እያ። ኣነ እኮ ትኣኽለኪ ኢለ እየ፣ ግን ሓንሳብ ክትጸንሕ እየ ደሓን መቂራትኒ ኣላ ኢላ። ኣይትብርታዕ እሞ ተመቂራታ ደሓን። ምሳይ ሰብ ተሃስያ እያ። ንዕ ተው ኢልካ ተዛረባ። ንዓኻ ተሰሚዓትካ። ንዕ በል ተሌፎን ትድውል ኣላ። እንደ። ሄሎ ትርሕሸይ። ሄሎ፣ ኣቲ ኣለኺ ዲኺ? እወ ኣለኹ። ንስኺ እምበር ኣለኺ ዲኺ? እዋ፣ ስለ ዘለኹስ ድውል እኮ ኣለኹ። ኣይ ኣነ እንድየ ዝድውለልኪ ዘለኹ ዳይ ክፈልጥ ኢለ። እወ ሓቅኺ፣ ሓቅኺ ትርሓስ ሓፍተይ። ጌጋይ ክኸድን ኢለ እየ እምበር ኣነ እየ ጠፊኤ። ከመይ ኣለኺ? ኣለና እግዚኣብሔር ይመስገን። በዓል መልከ ኩሎም ከመይ ኣለዉ? ደሓን እዩ፣ ደሓን እዩ። ጽቡቕ ሰምዓኪ ከማን ኣሎ፣ ምሳይ ኣሎ። ሰላም በልለይ በሊ። ሕራይ፣ ሕራይ ክብለልኪ እየ ትርሓሰይ መዓረይ። ከመይ ኣለና? ጽቡቕ፣ ደሓን ኢና። ክሳይ እናበለ ገለ ገነተይ። ብቐዳማይ ኢና ተኾንኪ ኢኺ እንዳ መኣዛ ደይ መጽኺ ሲስተረይ? መዓስ እዩ? ኣብቲ ነግረቶም። እዋይ፣ ፈጺሙ እንዲ ምጥዓም ኣብዩኒ ኣቲ ትርሓስ ሓፍተይ። እዋይ፣ እወ፣ እሱ ደኣ ደቂ ጥዕመኪ እኮ ክእል እዩ። ግን እንታይ ኣለዎ እቲ ሲስተረይ? ድውል ኣቢልኪ ደይ ትነግርያ ነበርኪ። እዋ፣ ኮርያ ጥራይ ከይትብልኒ። ኮርያ እወ። እንታይ ድገብሮ ጓለይ፣ ንሳ ኸኣ ቁሩብ እንድያ ሕልፍ ደይ ተብል ኮይና። ኖ፣ ኖ፣ ከመይ ድዩ መሲልኪ ገነተይ? ዝያዳ ነቲ ትግደሰሉ ሰብ ክመጸካ ስለ ቁሊሕ ትብሎ እዩ። እዋ፣ ንሱ ደኣ እወ ሓቅኺ እንዲኺ ዘለኺ። ወይ እንታይ ደኣ ክብላ እየ ጓለይ? ደሓን ክስታይ፣ ጸገም የለን። ሕጂ ከማን ከምዛ ዘይበልኩኺ፣ ማእዚተይ ስለ ደይጠዓመኒ ኮይነ እየ እምበር ካልእ ኣይኮንኩን ዋላ በልያ፣ ዋላ ሓንቲ ድውል ኣቢልክስ ከምኡ በልያ። እዋ፣ ከምኡ እየ ክብላ እምበር ካልእ ደኣ እንታይ ከ ምኽንያት ዶ ኣለኒ እዩ? የብለይን እኮ። እዋ፣ ደሓን ከምኡ ሓይሽ። እሞ ስድራ ኩሎም ሰላም በልዮም ዲኺ በሊ፣ በዓል ኣድየ ርግበ። ሞባይለይ ከኣ ትውድእኒ እያ ዘላ ሓሳብ። ካልእ ግዜ ጥዑይ ጌርና ክንዕልል ኢና ገነተይ። በቃ፣ ሕራይ፣ ሕራይ፣ ሕራይ ትርሓስ ሓፍተይ፣ የቐንየለይ ከኣ ደዊልኪ ዝነገርክኒ። Thank you። ቻው፣ ቻው ሲስተረይ። ቻው። ቻው መዓረይ፣ ቻው፣ ቻው። ርኢኻ ዘርኣይ፣ ምስዘን መሓዙተይ ኣባኢስካኒ። ንግደት ዘይከድካያ ድያ ሕጂ ኮርያ ትብላ ዘላ? ኮርያን ፈረቓን እምበር። ከመይ ከ ደይትኹሪ? ትረፍ ኣነ ክልቴና ክንመጻ እኮ እያ ትጽበ ነይራ ንሳ። ገነት፣ ድሕሪ ሕጂ እዚ ንግደት ወዲ ንግደት ኣየዋጽኣናን እዩ። እንታይ ማለትካ እዩ? ካብ ሰብና ዲና ክንፈላለ? ክንፍለ ደሊኻ ኣለኻ ሓቀይ? እንታይ ኮይንና ኢና ካብ ሰብና ንፍለ? ንፍለ እምበር ተኾይንና ደኣ ደይንፍለ? ዘይንኸዶም ዘይመጹና እንተ ደኣ ኮይኖም ምፍልላይ ደይኮነን። ምፍልላይ ጥራይ ደይኮነ ኸኣ ምኩርራይ ከማን ከምዚ መኣዛ ኮርያቶ ደላ። ብኸመይ እሞ ከረድኣኪ? እቲ ቅድሚ ሕጅስ ነዚ ሓሳባት ቆብ በሃሊ ዶ ኣይነበርክን? ኣነ እምበር ናትካ ነገር ገሪሙኒ ኣሎ። ኣብ ካልኦት ህዝብታት ዘየለ፣ ካልኦት ሕብረተሰብ ዝረስዕዎ፣ ባህሎም ዝኸሰርዎ፣ ኣባና ዘሎ ክዕቀብ ዘለዎ ነገር ዶ ትብል ኣይነበርካን ቅድሚ ሕጂ? ሕጂ እውን ንሳ እያ እምነት። ዋ፣ በጃኻ ኢለካ ከመይ ገይሩ እዩ ንሱ እምነትካ ዝኸውን? ክንከዶም የብልናን ክመጹና የብሎምን እንዳበልካ። ገነት ኣይትጋገዪ፣ እዚ ኣይቃለይን እዩ። ዋ። የስ፣ ኣነ እኮ ንኹሉ ንኸዶ ብትሕዝቶ ዝተሰነየ ክኸውን የብሉን እየ ዝብል ዘለኹ። ኦ፣ እዚ ደኣ እሞ እንታይ ብውሕሉል ኣዘራርባ እዩ ኮይኑ እምበር፣ ኣይንኺዶም፣ እሶም ከኣ ኣይምጹና ማለት እዩ። ኖ፣ ኖ፣ ኖ። ካልእ ኣይኮነን። ኖ፣ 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 ኖ። ከምኡ ኣይኮነን። ንሕና ጥራይ ኢና ንኸዶም፣ ንሶም ከኣ ጥራይ ኢሎም መጹና እምበር፣ ኣብ ነፍሲ ወከፍ ሒዝና እንተኸይድና እሞ፣ ይትረፍ ዶ ንሕና ናይ ሰራሕተኛ መንግስቲ ዓቢ ትካል ሃሊካ እውን ኣይትኽእሎን ኢኻ። ኣነ እንታይ ይደሊ ኣለኹ መሲልካ? ሕራይ። ድሕሪ ሕጂ ብኸምዚ መታን ከይንጨቓጨቕ፣ ኣብ ውራያት ዘሎ ኣተሓሕዛና ብንጹር ክፈልጦ ይደሊ ኣለኹ። ጽቡቕ። ሕጂ ደይነነጽሮ ሓቢርና። ሕራይ። ኣብ ንግደትሲ ንሕና ጥራሕ ኢድና ንኸዶም፣ ንሶም ከኣ ጥራሕ ኢዶም ይምጹና። ከምኣ ዲኻ ትብል ኣለኻ? እወ፣ ከምኣ እያ። ሕራይ፣ ንሕናስ ጥራሕ ኢድና ንኸይዶም። ንሶም ከ ትሕዝቶኦም ሒዞም ተመጹና፣ ኣረቆም ተሰኪሞም ተመጹና፣ እንታይ ንብል? ገነት፣ ንሕና ጥራይ ኢድና ተኸይድና እኮ፣ ንሶም እውን ጥራይ ኢዶም ክመጹና። ከምዚ ከምዚ ልቓሕ በሰሮ እኳ እዩ። ኩሉ ሓደ ኣይኮነን በጃኻ ኢለካ። ገለ ገለ ሰብ ግን ጥራሕ ኢድና ዋላ ንሕና ንኺዶም፣ ንሶም ግን ተሰኪፎም ሒዞምልና ከም ድመጹ እየ ዝፈልጥ ኣነ። ነዚኦም ከምዚኦም ከ እንታይ ንገብር መስለኪ? ኣቐዲምና ሒዝኩም ከይትመጹ ኢልና ንነግሮም። ሒዞም ተመጺኦም ከኣ ሒዝኩማ ኪዱ። ዋይ፣ በጃኻ ኢለካ ደይከውን እንታይ ኮይኑ ዘይከውን? እዚ እኮ ንሓጺር ግዜ እዩ እምበር፣ ኣብ ዝተናውሐ እኮ ክርዱና እዮም። ኣይትጨነቒ። እዎ፣ ሕራይ እስከ። ኣብ ንግደት ጥራሕና ንኺዶም ትብል ኣለኻ። መርዓ ኣሎ፣ ዝክር ኣሎ፣ መመረቕታ ኣሎ፣ ጥምቀት ኣሎ። እዚታት ከ እንታይ ኢና ክንገብሮ? ርኢኺ ሲስተረይ፣ ሕጂ መርዓ፣ ጥምቀት፣ ዝኽሪ ከኣ ልክዕ ከምታ ንግደት ጥራይ ኢና ንኸይድ። ዋ! እወ፣ ከማይ እያ። እዚ እኮ ናህና ፕሪንሲፕል ይኾን ዘሎ። መርዓ ከኣ ግድን ኣገዳሲ ዝኾነ መርዓ ከኣ ዕድመ እንተልይዎ ዓቕምና 100 ድዩ 50 ነጽሕፍ። ከመይ ማለትካ እዩ? ግድን ክተርፍ ዘይብሉ ዕድመታት ትብሎ ዘለኻ ነዚ መርዓ? ኣብ መገዲ ረኺቡ መርዓ ጓለይ ዶ መርዓ ሓፍተይ ዝበለካ ከኣ ኣይትኸዶ። በቃ። እወ፣ ከማይ እያ። ዋ፣ ንኽንደይ ኩሉ መርዓ ኣብ መገዲ ረኺቡ መርዓ ዝዓድመካ ደኣ ክትከዶ? ንዝዓደመካ ሰብ ምኽባር ግን ክብረት እዩ ክትፈልጥ። ጽቡቕ እንዲኺ ዘለኺ። እቲ ዝዓበየ ክብረት ግን ብመደብ ምኻድ እዩ። እሞ ኣበይ ደኣ ኣሎ እቲ ናይ ምትሕግጋዝ ምድግጋፍን ባህሊ? ኣበይ ደኣ ኣሎ? ኣበይ ኢና ክንሕግዞ ነቲ ሰብ እባ? ኣይዋ፣ ሕጂ ዝብላዕ ዘረባ ኣምጺኺ ሲስተረይ። ምስ ሰባት ኣብ ምንታይ ኢና ክንተሓጋገዝ ዶ ኢልኪ ሓቀይ? ንዝሓመመ ሰብ፣ ተጸገመ ሰብ፣ ኮታ ኣብ ሽግር ዝወደቐ ሰብ፣ ብዓቕምኻ ምሕጋዝ ሓላል እዩ። ዝዓበየ ሓገዝ ከኣ እዚኣ እያ።